سلام تعنا يا هبل لي تخطاتلتي مدب داميرا انترتينمنت نعمنتي مسلمنا روحو سعيدكو خون لكم ان داتمنقو نلومي سولو سعيس راح عمل زتلالو علتا وزينا انه نمكتتالكم بخبر زعدم يوسيف تسفا براني فلما رستاتم كل التقراي بسنك زي مهلا واغولغلوت بانك عداغاتاتي نهر اب افريقا قطري بكوفيد 19 زموتو سبات يوسخ امريكان ኣብ ልዕሊ ጀርመን ምስ ሩስያ ዘራኽባ ጋዝ ናይ ምዝርጋሕ ተግባር ዘለዋ ቅሬታ ገሊጻ ፕረዚደንት ሶሪያ ባሽር አልአሳድ ንራብዓይ እብረ ንሃገሩ ክመርሓ ቃለ መሓላ ፈጺሙ ኮሚሽን ሰብኣዊ መሰላት ኢትዮጵያ ብዘይ ምኽንያት ዝተኣሰሩ ሰባት ከፈትሑ ፀዊዑ ዝኸበርኩም ተዓዘብትና መሰረስታት ዜና ይኹም ጸኒሕኩም ዘርዝራቱ ይስዕብ ኣብ ክልል ትግራይ ብሰንኪ ተፈጢሩ ዘሎ ዘይርግኦ ኩነታት ኣብ ክልል ኣገልግሎትን ዝህባ ዝነበራ ትካላት ባንኪ ተቐሊለን ሕሳባተን ብምቁራጽ ኣምሳያ ናይ ዝዕዳጋታት ብኸቢድ ከም ዝተጸልወ ዓለም ለኻዊ ማሕበር ቀይሕ መስቀል ኣፍሊጡ ብፍላይ ኣብ ኣገደስቲ ዝበሃሉ መግብታትን ሃላኺ ሸቐጥን ብሩያ ውሽጢ ሒደት መዓልታት ዋጋታቶም ከም ዝወሰኸ ዝሓበረት ማሕበር ነበርቲ ክልል ትግራይ ንመዓልታዊ ንጥፈታቶም ዘሳልዮም ነገራት ንምዕዳግ ከቢድ ሕፅረት ገንዘብ ኣጋጢሞም ከም ዘሎ ኣነፂሩ بتوساقي المحبر بسنكتي ابتكل استفتر كوينات فابريكاتات تكالات طعنان بمعناون سرعتنياتات بشغلات البنات كتقع خلو باشعات زغطرو سبات دما اب تحت كبيت سبا وقلولاو كم زركبو افليتو كابزيناتات كل التግራይ كيرحقنا بامايت زغطرو تግራوت اب معراب تግራይ داغماي كوينات كيولع بمفرح ناب غوربيت هاجر سودان يسددو خم زلو بيبي صحابيران معراب تግራይ بفلاي استراتيجيكاويت ከተማ حمورة ኣብ ትሕቲ ቁጥጥር ሰራዊት ኢትዮጵያ ከምኡውን ምልሻታት ኣምሓራ ዘሎ ኮይኑ እዚ ድማ ናብ መንግስቲ ክልል ትግራይ ካብ ሱዳን ዝኾነ ዓይነት ሓገዛት ከይኣቱ ማሓንቆ ዝኸውን ቦታ ስለ ዝኾነ ነዚ ቦታ ዕላማ ዝገበረ መጥቃዕቲ ብወገን ክልቲአን ሓይልታት ክፍጸም ከም ዝኽእል ነበርቲ እቲ ከባቢ ንህይወቶም ብምፍራሕ ናብ ሱዳን ክስደዱ ይድረኹ ከም ዘለው እቲ ምንጭ ወሲቑ ይሕብር زاغيت كساب حجي مفتحي تساين وزولو كينات تግራይ ህይወታ ማይት ሰባት ክወስድ እንከሎም ባሻት ዝቁጠሩ ስድራ ቤት ድማ ቤት ንብሮቶም ገዲፎም ክፈናቀሉ ተገዲዶም ኣለው አፍሪካ ኣብዛለፈ ሰሙን ጥራይ ብለቨዳ ኮሮና ቫይረስ ናይ ዝሞቱ ሰባት ሃዝ ብ43 ሚታዊት ክብ ከም ዝበለ ወደብ ጥዕና ዓለም ኣብ ዘውፅኦ ፀብጻብ ኣፍሊጡ ኣብተን ብሰረዚ ቀታል ቫይረስ ብሰፊሕ ዝተጸልዋ ሃገራት ዝርከቡ ሆስፒታላት ከጻወሩ ኣብ ዘይክእላሉ ደረጃ በጽሕና ኣለዋ ዝበለት ሓላፊት ጨንፈር ውድብ ጥዕና ዓለም ኣብ ኣፍሪካ ማትሽዶ ሞቲ ሃገራት ደቡብ ኣፍሪካ ቱኒዝያ ናሚቢያ ዩጋንዳን ከምኡውን ዛምቢያ ነተን ልዑል ሞት ዝተመዝገበለን ሃገራት ምዃነን ወሲኻ ነጺራ ንሳ ወሲኻ ሓያሎ ሆስፒታላት ኣፍሪካ ብሕፅረት መስተንፈስ ዓታሩን ስእነት ብቑዕ ሕክምናዊ መሳርሒታትን ከምኡውን ዋሕዲ ብቑዕ ሰብኣዊ ዓቕሚ ጎኒፍዎን ከም ዘሎ ብምግላጽ ማሕበረሰብ ዓለም ብፍላይ ድማ ውድብ ጥዕና ዓለም ኣበርክቱ ክዕዘዝ ጸዊዓ ብሓፈሻ እኹል ክታበት ኮሮና ቫይረስ ክትረክብ ዘይከኣለት ዘላ ኣፍሪካ እዚ ቀዛፊ ሕማም ካብ ዝጅምር ንድሓር ብጠቕላላ ህይወት ልዕሊ 150,000 ሰባት ሲኢና ኣላ እዚ ድማ ብጠቕላላ 4 ሚታዊት ብደረጃ ዓለም በዚ ሕማም ዝሞቱ ኣሃዝ ትሽፍን ኣሜሪካ ጀርመን ካብ ሩስያ ብቐጥታ ባህርያዊ ጋዝ ንምዕዳግ ዘኽእላት ሰርሖ ዘላ ትቦታት ጋዝ ባህከም ዘይብላ ፕረዚደንት ጆ ባይደን ኣብቲ ምስ መዘነው ቻንስለር ጀርመንን አንገላ መርከልን ኣብ ዝገበሮ ርከበ አንፊቱ አንገላ መርከል ብወገና እቲ ትቦታት ጋዝ ንቁጠባ ሃገር ኣርባሒ ብምዃኑ ብምግንዛብ ኣብ ልዕሊ ሩስያ ዘለዋ ፖለቲካዊ ኣጠማምታ ከይቀየረት ተዓዮ ከም ዘላ ኣፍሊጣ ይኹን እምበር እዚ ብመንግስቲ ጀርመን ናይ 11 ቢልዮን ወጻኢታት ተገይርሉ ኣብ ኣጋም ዝዛሙ በፂሑ ዘሎ ትቦታት ነታ ቀንዲ መሓዛ ኣሜሪካ ምዃና ዝንገረላ ዩክሬን ከቢድ ቁጠባዊ ሓስያ ክወርዳ ከም ዝኽእል እያ ኣሜሪካ ትምጉት ዩክሬን ቅድሚዚ ትቦታት ባህርያዊ ጋዝ ጀርመን ምህናፁ ካልእ ትቦታት ጋዝ ብመሬት ኣቢሉ ናብ ሃገራት ኤውሮጳ ይኣቱ ስለ ዝነበረ ግብሪ ብምኽፋል ክሳብ ሕጂ ተረባሒት ኮይና እያ ጸኒሓ እዚ ከምዚ ኢሉ እንከሎ ኣብ ደቡባዊ ምዕራብ ጀርመን ብሰንኪ ዝዘንብ ዘሎ ሓያል ዝናብ ዝተፈጥረ ዕልቕልቕ ቁፅሪ ናይ ዝሞቱ ዜጋታት ልዕሊ 150 ክበፅሕ ከሎ ኣብ 300 ሰባት ድማ ሃለዋቶም ከም ዘጥፉ ማዕከናት ዜናተን ሃገር ሓቢረን ጀርመን ኣብ ታሪኻ ከምዚ ዓይነት ዝናብ ክዘንብ ድሕሪ 100 ዓመት ንፈለማዩ ፕረዚደንት ሶሪያ ባሽር አልአሳድ ንብኹናት ዝተሓማመሰት ሃገሩ ንራብዓይ እብረ ከገልግላ ቃለ መሓላ ፈጺሙ እቲ ፕረዚደንት መንግስቲ ኣፍልጦ ኣብ ዝሃቦ ቦታታት ብዝተኻየደ መረፃ 95.1 ድምፂ ብምርካቡ ካቢነ ሚኒስትራት ሃገሩን ዓበይቲ ሰበስልጣን ከምኡውን ልዕሊ 600 ወከልቲ ባይቶ ኣብ ዝተረኽበሉ ኣጋጣሚ ስነ ስርዓት ቃለ መሓላ ፈጺሙ
እቲ ምርጫ ዓድነት ህዝቢ ዘተርንዕ ሕጋዊ መረፃ ነይሩ ዝበለ እቲ ፕረዚደንት እቲ ውፅኢት ሃገራት ምዕራብ ዓቢ ጽፍዒት ምዃኑ ኣፍሊጡ ይኹን እምበር ኣሜሪካ ዝርከበን ሃገራት ምዕራብ ዘይቁርዒ መረፃ ከም ዝተኻየደ ብምኽሳስ እቲ ውፅኢት ወግዓውነት ከም ዘይብሉ ገሊፀን ባሻር አልአሳድ ኣብ 2000 ዓመተ ምህረት ድሕሪ ሞት ወላዲዩ ሓፈዝ ስልጣን ምስ ሓዘ ክሳብ ሕጂ ንሃገር ሶርያ ከም ፕረዚደንት ኮይኑ የገልግል ኣሎ ኮሚሽን ሰብአዊ መሰላት ኢትዮጵያ ኣብ ቀረባ ጊዜያት ብሰንኪ ኣብ ክልል ትግራይ ዝተፈጥረ ነውጢ ብሕልፊ ኣብ ከተማ አዲስ አበባ ኣብ ልዕሊ ተወለድቲ ትግራይ ዝኾኑ ውልቀ ሰባት ማሰርትን ምዕፃው ኣባይቲ ንግድን ከምኡውን ቅትለትን ይወርዳሎ ዝብል ጥርዓናት ከም ዝተቐበለ ብምሕባር ኣብ ልዕሊኦም ዝወርድ ጎነፅ ደው ክብልን ታሲሮም ዘለዉ ድማ ብቕልጡፍ ክፍትሑን ፀዊዑ ካብዚ ብምቕፃል እቲ ኮሚሽን ጋዜጠኛታት ከይተረፉ ካብ አዲስ አበባ ወፃኢ ኣብ ዘይተፈለጠ ቦታ ይሕየሩ ከም ዘለዉ ሓበሬታ ከም ዝበፅሖ ብምሕባር ከምዚ ዓይነት ተግባር ንኢትዮጵያ ናብ ሕንፍሽፍሽ ክእትዋ እንተዘይኮይኑ ሓድነት ከም ፀላ ከም ዘይክእላ ነፂሩ ኣብ መወዳእታ ኣብ ልዕሊ ተቃወምቲ ሓይልታት ሕወሓት ዝወርድ ዘሎ መቕተልትን ማሰርትን ከምኡውን ኣብ ልዕሊ ኤርትራውያን ስደተኛታት ዝወርድ ዘሎ ግፍዕታት ከም ዘተሓሳሰቦ እቲ ኮሚሽን ወሲኹ ኣፍሊጡ ናይ መወዳእታ ዜና ሓፂር ዜናታት ስፖርት ኣግማል ቀይሕ ባሕሪ ምስ ኢትዮጵያ ማዕረ ተፈላልዮም ተሳታፊት ሴካፋ ትሕቲ 23 ዓመት ሃገራዊት ጋንታ ኤርትራ ብቐዳም ኣብ ሰዓታት ድሕሪ ቀትሪ ኣንጻር ኣንጋዲት እዚ ውድድር ዝኾነት ሃገራዊት ጋንታ ኢትዮጵያ ኣብ ከተማ ባህር ዳር ተፋሊማ ኣንጸባራቂ ዝኾነ ምንቅስቓስ ብምርኣይ ብናይ ማዕረ ውፅኢት 3-3 ተፈላልያ ኤርትራ ኣብቲ ብመንገዲ ውልዶ ኣጥቃዕያ ዓሊ ስሌማን ኣቢላ ዝረኸበተን 3 ጎላት ነታ 3 ግዜ ዝመርሐትን ኣብ ሜዳን ኣብ ቅድሚ ደገፍታን ትገጥማ ዝነበረት ኢትዮጵያ ገቲራ ብምሓዝ ነጥቢ ተመቒላ ክትወፅእ ክኢላ ኣጥቃዓይ አቡበከር ናሲር 2 ዊልያም ድማ ሓንቲ ሾቶታት ንኢትዮጵያ ዘመዝገቡ እዮም በዚ መሰረት ዓሊ ስሌማን ቀዳማይ ኣብ መኽፈቲ ውድድር ሴካፋ ትሕቲ 23 ዓመት ሃትሪክ ማለት 3 ጎላት ዘመዝገበ ኮይኑ ክዝከር እዩ አፍሪካ ዋንጫ ዓለም ኣብ 2 ዓመት ክካየድ ዘለዋ ደገፍ ገሊፃ ነቲ ኣብ 4 ዓመታት ሓንሳብ ጥራይ ዝካየድ ዋንጫ ዓለም ኣብ 2 ዓመታት ደገፍ ከም እትገብር ብመንገዲ ፕረዚደንት ሓላፊ ኮሚሽን ኩዕሶ እግሪ አፍሪካ ፓትሪስ ሚቲሴታ ኣቢላ ኣፍሊጣ ንሱ ኣብ ዝሃቦ መግለፂ ንኸጋጥም ዝኽእል ከቢድ ፋይናንሳውን ሕፅረት ንዋታዊ ቀረባትን ኣብ ግምት ብምእታው ዋንጫ ዓለም ኣብ 2 ዓመት ክካየዱ ንኣፍሪካ ኣርባሕዩ ብምባል ንውጥን ዋንጫ ዓለም ኣብ 2 ዓመታት ዘለዎ ደገፍ ገሊፁ እዚ ውጥን ተቐባልነት እንተራረኺቡ ገንዘባዊ እቶት ፊፋ ክብ ስለ ዝብል ኣታዊታት እተን ብቁጠባዊ ሽግራት ዝሕበሳ ጋንታታት ድማ ሽግራተን ብመጠኑ ክፋቆስ እዩ ዝኸበርኩም ተዓዘብትና ሎሚ ዝበልናዮም ዜናታት እዞም ክትዕዘቦም ፅናሕኩም እዮም ነይሮም ኣብ ካልኦት ትሕዝቶ ብኻልእ መደብ ክሳብ ንራኸብ ሰላም